ሰላም ዝኸበርኩም ተኸታተልቲ ኣንሃር ኢንፎ ከመይ ኣለኹም? ጽቡቕ ክትህሉ ተስፋ ይገብር። አ ርሑስ ቅንያት ኣውደ ዓመት ኮይኑልኩም ክኸውን ድማ ይምነ። እንቋዕ ጾመ ልጓም ፍታሓልኩም ክብል ይደሊ ንኣመንቲ ክርስትና ማለት እዩ። ሓደ ካብቲ መደብ ናይ ሎሚ እሱ እዩ እሞ እንቋዕ ናብዚ በዓል ኣብቅዓኩም ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ክኾነለኻ ብሙሉኣትና ይምነ ኢልኩም ማለት እዩ። ሎሚ ብዙሕ ኣርእስታት ዘለና ቅንጥብ ቅንጥብ እንዳበልና ክንተናኽፎ ክንፍትን ኢና። ሓደ ካብኡ ናይቲ ዝበልኩም ናይዚ በዓል ገለ ዓመት ዓመት ዝመፀና ወቀሳታት ኣሎ ማለት እዩ። ንምንታይ ንክርስቲያን እንቋዕ ኣብቅዓኩም ትብሉ ገለገለ ዝብል ኣሎ ብዙሕ መሻክል ገጥመና እዩ። ብኡ ከዓ ዝኾነት ታሽሙ ርአ ነይረ ትማሊ ኣጋጣሚ ሓንቲ ሓፍትና ሰላም ትበሃል ሼር ዝገበረቶ ፌስቡክ ናይ ሼክ ወሲም ዝበሃል ሼክ ኣብ ኢማራት ዝቕመጥ ብዛዕባኡ ዘቕርቦ እየ። ድሕሪኡ ናይ ኡጋንዳ ዘጋጠመ ታሽሙ ዕግርግር ምቅታል ናይ ኤርትራውያን ገለ ዝብል ምትህርራም ብዙሕ ሳዕቤን ዘለዎ ጉዳይ እዩ። እሶም ክንትንክፎ ኢና ካልእ ናይ ትራከርስ ገለ መልእኽቲ መፂና ነይሩ ኣብዚ ናይ ኣውደ ዓመት ዘወርወር ኢልና ነርና ገለገለ ተዓዲብና እሞ ኣብኡ ዝመፀና ሓበሬታ ነይሩ ምናልባት ንዑ መብርሂ ዝኸውን ትንክፍ ከብሎ እየ ግን ናይ ባዕሉ ፕሮግራም ክገብረሉ እየ ኢንሻአላህ። ገለ ዝተቐየሙ ሰባት ኣለዉ ገለገለ ዝበሉን ኣለዉ ብዙሓት ኣዕርኽቲ ብዛዕባኡ ክንዛረብ ኢና። ኣብ ኢን ዘ ፊውቸር ግን ንውሕ ዝበለ ሰፊሕ ኣርእስቲ ብዛዕባ እዚ ክህልወና እዩ ማለት እዩ። ድሕሪኡ ግብረ ትምህርቲ ኣለና ግብረ መልሲ እኳ ይብለና ግን ግብረ ትምህርቲ ብዙሕ ዝተዘረበ ነገራት ቀኒ እዩ። ብዙሕ ኣፍራ ቀኒ ማለት እዩ። ብዙሕ ሰባት እውን ሚክስ ፊሊንግ ይብሎ ወይ ከምዚ እቲ ሪኣክሽን ናይ ሰባት ክልተ ዓይነት ሰለስተ ዓይነት እዩ ነይሩ ግን ፋክት ቼክ ዝበሃል ነገር ኣሎ ማለት እዩ። ፋክት ቼክ እንታይ እዩ? ሓደ ዝኾነ ሓሳብ ይመፅእ ከሎ ንዑ ብኸመይ ኮንቴን ጌርካ ብኸመይ ቻለንጅ ትገብሮ ማለት እዩ ሓሳብ። ምክንያቱ ኣብ ኣሜሪካ ከምኡ ዓይነት ባህሊ ኣለዋ ብዙሕ ምዕራባዊ እንታሽ ኣባና ከምኡ ብዙሕ የለን ፋክት ቼክ ዝበሃል ነገር የለን እሞ እንታይ ፋክት ቼክ ብኡ ክንዛረብ ኢና። ድሕሪኡ ግብረ ትምህርቲ ነቶም ንሓደ ንምድንጋር ንሓደ ንምቕንፃል ንሓደ ኣምሲልካ ፈላጥ መሲልካ ገለ ዝግበር ብዙሕ ኣሎ ፀወታታት ኣብዚ ሜድያ ካብቲ ሒዘዮ ቀኒ ዝነበርኩ እውን እሱ እዩ ገለገለ መደባት እሞ በዚ ናይ በዓላት ኣጋጣሚ ቢዚ ቀኒየ ፕላስ ኣብቲ ቀዳሚ ሰንበት ዕግርግር ወይ ዝኾነ ዓይነት ዘረባታት ከይንዛረብካ ነቲ በዓል ክንብል እውን ፖስፖንድ ጌርናዮ ሰባት እውን ብዙሓት ክንዳወል ቀኒና ይትረፍ ገለ ዝብል ንዕካ ክትሓልፍ ኣለካ ገለገለ ዝብል ግን ኣነ ብዙሕ ዲፈረንት ፐርሶናሊቲ ዘለና ብከምዚ ኤኒዌይ ኣብቲ መጨረሻ እሱ ክንገልፆ ኢና ማለት እዩ። እሞ ብዛዕባ እዚኣ ናይዚ ንክርስቲያን ኣሕዋትና እንኳዕ ኣብቅዓኩም ምባልሲ ከም ነውሪ ከም ሓጢኣት ከም ካፍር ከም ዘይኣማኒ ከም ካሕዳም ገይሮም ዝርኡ ሰባት ኣለዉ። ብዙሕ ዘገርም ዓለም ኢና ዘለና ማለት እዩ። እሞ እታ ታሽሙ ሼር ዝገበረታ ሰላም ሓፍትና ኣይ ቲንክ ኣብ ሱዳን እያ መስለኒ ብዓረብ እውን ትፅሕፍ እያ ሺዝ ጉድ ሰላም ኣብርሃም ትበሃል ሺዝ ብሪልያንት ጓል እያ ማለት እዩ። let me see this let me share this I think it's yeah no مو هيك انا هيك في يوم بعرف عيدهم يعني قال صلى الله عليه وسلم في يوم عيدهم ولا في يوم خالفوا ما المشركين علمني خالفوا المشركين قال صلى الله عليه وسلم خالفوا المشركين بمعنى بهويتي علم እዛ እንታይ ሓንቲ ደው ኢላ ተብሎ ዘላ እዚ ወሲም ሼክ ወሲም ዝበሃል ኣብ ኢማራት ዝቕመጥ ዝነበረ ሕጂ እኮ ሓሚሙ ገለ ብዙሕ ፀገም ገጢሞ ሞደረት ዝኾነ ረኣያት ካብቶም ኣለዉ ዝበሃሉ ንፍዓት መንእስያት ሽዩኽ እዩ ማለት እዩ። ሕጂ ሓንቲ ደው ኢላ ኣብ ደገ እያ ትቕመጥ መስለኒ
እንኳዕ ኣብቅዓኩም ባላ ብኣውደ ዓመት ገለሲ እንታይ ኢላ ሓቲታቶ ትዝህባ መልሲ ክንሰምዕ ኢና ድሕሪኡ ነግረኩም እየ እቲ ትርጉም ማለት እዩ ፅሙቕ ኣቢለ ማለት እዩ أنا بسألك أيوة. سؤال. عندنا حنا موجة من التنطع، وأنا كنت أتبناها لأني كنت متنطع حتى هداني الله. أنا الآن لما يأتيني مسيحي فرضا الزعاب، أنت زعابي شيخي درمان، سوري درمان مسيحي وأنا مسلم، لو درمان قال لي برمضان كل عام وأنتم بخير صار مؤمن؟ لا أكيد يبقى مسيحي. لماذا هو يبقى مسيحي؟ لأنه هنأني، وأنا إذا هنأت أصبح كافر. جاوبيني. ليه هو زين هو هنأني، هو ما بيعترف برمضان ولا بالعيد، بس قال لي كل عام وأنت بخير سنة جديدة وسعيدة يا وسيم، هو أصبح مسلم؟ لا أكيد. طب ليه أنا لما أقول والله ميري كريسماس يا وإن شاء الله عيد سعيد السنة الجديدة وكذا، لماذا أنت يكفرونني؟ ليه؟ لماذا يعني بعضهم نشر كلمة والله التهنئة للنصارى في أعيادهم أشد من السحر وقتل النفس وشرب الخمر والزنا. هذه اسمها ما أريد أقولها، بس اللي يتبنى هذه الفتوى عنده اللي يزني ويقتل نفسه والسحر ويشرب خمر أهون من يهنئ. تخلف. فسيدتي أنت عايشة في بلادهم وأمنوك، أنت من أي دولة أنت عدم مؤاخذة؟ أنا من سوريا. أنت عايشة في بلادهم وأمنوك وخرجت من حرب واستضافوك، ثم بعد ذلك تريدين هذا التمييز الديني بينك وبين عيالك. ربي عيالك على الدين وخليهم يندمجون في كل طوائف الدين. أنت أتيتهم استقبلوك. تخيل أنا في دولة الإمارات حصل دولة مسيحية، أنا الدولة المسيحية أصبحت حروب وجاءوا عندي كلاجئين، ثم لما أقول لهم تعالوا زوروا مدرسة أقول لهم تعالوا نزور جامع الشيخ زايد يبقى الطلاب المسيحيين جالسين. ليه؟ حرام ندخل مسجدكم. ارجع محل ما أتيت، ارجع من حل ما أتيت. فسيدتي من كرم الضيافة الإحسان ولو خلقا وأخلاقا إليهم. أنت لما تذهبين للكنيسة ما بتكفرين ترى، ما بتطلعين على الملة أكيد. ويوم تهنيهم أنت ما بتخرج عن الإسلام. عمر دخل كنيسة، إن المسيحيين صلوا أمام محمد عليه الصلاة والسلام، رفعوا الصليب أمام النبي صلى الله عليه وسلم واستقبلوا الأقصى وقال صلى الله عليه وسلم دعوهم، ورفعوا الصليب وصلوا صلاتهم. متى نخرج من طائرة من تفكير الدعشنة والتفكير الكفر الذي نحن نحيا به؟ نحن نريد أن نكفر العالم ولا يكفرونا، نريد أن نقصي العالم ونقول لا تندمجون فينا. لماذا هذا الفكر العدائي بالمسلمين؟ لماذا هذا الفكر العدائي أن خلاص ناخذ فتوى لا يجوز تهنئتهم واللي يهنئهم أشد من الزنا وقتل؟ هذا تخلف مهما كان قائله، هذا متخلف الذي يقول هذا القول. لا، أنا بذهب إليه وأقول كل عام وأنتم بخير وسنة طيبة، وأنا على دين محمد وسنة طيبة. وهو برمضان يأتي يقول كل عام وأنتم بخير يا وسيم وأنا على دين عيسى، ونتعايش. إسلام أحل لي أتزوج من حريمهم، ما أهنيهم؟ زين أنا متزوج مسيحية ودخل عليها العيد، ما أقول لها كل عام وأنتم بخير حبيبتي ولا بكفر؟ ايه التخلف هذا صراحة، شيء متخلف هذا. فأنت أختي عايشة في بلادهم وماكلة من خيرهم ومأمنين عيالك ويدرسون عيالك، ثم تريدين تمنع عيالك يذهبون للكنيسة يهنئوهم؟ يعني عادي إذا ما في أي مشكلة، إذا ما في أي مشكلة. رب عيالك على الدين واجعليهم يخالطون كل الأديان. أختي اتقوا الله. اعكسوا أختي، اعكسوا أجمل صورة عن المسلمين. حنا دمرنا بلادنا بسبب الطائفية. ترى سوريا ما تدمرت بسبب فلان وفلان. سوريا لماذا تدمرت أختي؟ لماذا تدمرت؟ دمرت بتفكير بالطائفية تدمرت سوريا، بالطائفية أحرقت. فلا تزرعوا الطائفية في النرويج، لا تزرعونها. عيشوا مثل ما هم عايشين. إن شاء الله. أنت لك مسجدك ومحرابك وهم لهم كنائسهم وصلبانهم، ما يخصنا. السلام عليكم وعليكم السلام، أنت صديقي وحبيبي وشريكي في الوطن، ولي مسجدي ولك الكنيسة. متى سنصل لهذه المرحلة؟ متى سنصل لمرحلة الوطن للجميع وكل إنسان على دينه فليعبد ما شاء؟ كل إنسان على دينه. الوطن أنت تسألني أنا بنظرك كافر، ما عندي مشكلة، بس أنا وأنت مؤمنين بالوطن. متى نصل لهذه المرحلة؟ حنا حرقنا سوريا باسم الدين والطائفيات، ثم نذهب لبلاد الغرب نريد أن نكون لاجئين يوفروا لنا تعليم وصحة وبيت وأمان ومعاش، ثم عيالنا لا ما يصيرون. ليه؟ لأنهم كفار. احنا دمرنا بلادنا. ليس فقط الكفر هو من الدين، الكفر أن تكفر بالنعمة. احنا دمرنا أوطاننا وحرقنا أوطاننا، احنا قتلنا بعض. احنا يا أختي قتلنا بعض باسم الرب.
حنا قتلنا بعض، داعش نحرت مسلمين، نحرنا بعض، حنا دمرنا مساجد بعض، حنا لعنا بعض، حنا كفرنا بعض، حنا حرقنا معاذ كساسبة أمام الناس، حنا أغرقنا الناس في البحر وهم أحياء، حنا نعم باسم الرب صنعنا هذا. ثم نريد أن نذهب. ما حكم زيارة الكنيسة أبناء المسلمين بعد إيوائهم وإشباعهم لنا ووفروا لنا الأمن ووفروا لنا المدارس؟ ويأتي آخر يقول إلا الدين، إلا الدين. لو تعرف الدين ما حركت وطنك، لو تعرف الدين ما كان في طائفية. فهذه كارثتنا. علمت اختي، انا ما اعاتبك انت، انا هذه الرساله ليس لك، لكل من يحيا في اوروبا. انا كمسلم، انا الان كمسلم والله لو حصلت فتنه في اي دوله مسيحيه او فيها مسيحيون واتوا عندنا ثم يرفضون زياره جامع الشيخ زايد لاننا نحن كفار، هل ارضاها انا ارضاها كمسلم؟ يرضاها اماراتي؟ يرضاها؟ هل ما حد يرضاها؟ فكيف احنا نرضاها على الناس؟ وطنهم امن، نحن من جئنا اليهم فنحيا بشروطهم، نحيا بشروطهم. علمت اختي؟ فاولادك خايفه عليهم، ربيهم في البيت، علميهم على التعايش. ما تقول لابنك ترى الكنيسه كذا وها وحاسب، لا، هذا اخوك. انا اخي المسيحي ايا كان جنسيته، اخي المسلم، اخي اليهودي، طالما لا يعتدي، ليرفع علي السلاح حتى لو مسلم سارفع عليه السلاح. المهم احمي نفسي، احمي وطني. علمت اختي؟ فاما الباقي كل من يسالم فهو اخي مهما كان دينه، كل من يسالم فهو اخي شئت ام ابيت، طالما يحيى جاري مهما كان دينه فهو اخي طالما يبادلني الامان. اما انا توزع كفر يا عيب ان شاء الله. من لا، شوف احنا يجب ان لا نتكلم في الدين واحكام الدين 10 سنين لقدام، والله العظيم، حتى نرجع بلادنا. تقولي لهم انتم كفار. يا ميت صنيحة ብዙሕ እቲ ዝዛረቦ ዝነበረ እዚ ሼክ ናይ ብሓቂ ፅቡቕ ታሽሙ እዩ። ምናልባት ንውሕ ዝበለ ተታሽሙ ግን ብፅሙቕ ዝመለ ካብ ነርዌይ ኣይ ቲንክ ሲርያዊት እያ ደው ኢላ እንታይ እያ ትብሎ በዓል ናይ ክርስቲያን ሲ ኳዓብ ከዓኩም ምባል ገለ ሲ ሓራም እዩ ዝብሉ ገለ ሕጂ ሲ ርግፀኛ ክትኸውን ኢላ ደው ኢልካ ትሓቶ ንሼክ ገለ ወይ ዝኾነ ብዛዕባ እምነት ወይ ዝኾነ ሕቶ እንተልይካ ከምኡ ዓይነት ልምድታት ኣሎ ማለት እዩ። ኣብቲ ታኻ ትብሎ ቻነላት ከፊቶም ገለ ብኢማራት ኣብ ብዙሕ ሃገራት ዋላ ናይ ክርስትና ኣለዉ ከማ ንኣቕሽቲ ገለ ዝሓቱ እዚ እምነት ከመይ እዩ፣ ከምዚ ኣብ እምነትና ከመይ እዩ፣ ኣብ ከምዚ ቸርችና ከመይ ከምዚ ተገበርካ ሓጢኣት ድዩ ገለ ክትመሃር ኢልካ ትገብሮ ታሽሙ ሕቶን መልስን ገለ ኣሎ ናይቶም ስኮላርስ ናይ እምነታት ማለት እዩ፣ ናይ ክርስትና ናይ ምስልምና። ሕጂ ብጣዕሚ it was interesting ኣጋጣሚ ምስቲ ዝነበረ ታሽሙ በዓላት ሰላም ትበሃል ሓፍትና ሼር ጌራታ ኣጋጣሚ ምስቲ ታሽሙ ትኸይድ እያ። so I was impressed ማለት እዩ። ትዝብል ብዙሕ ተኸታታሊ ኮንኩናቱ ሕጂ ሓሚሙ ኣሎ እዚ ሼክ እዚ የለን ኣብቲ ቻነላት የለን፣ ግን ብዙሕ ደገፍቲ ኣሎ፣ ብዙሕ ካ ነቐፍቲ ኣሎ። እቶም ኣኽረርቲ ገለ ይፈትዎን እዮም፣ ገሊኦም ገለ ሞደሬት ገለ መንእሰይ ስለ ዝኾነ ብዙሕ ኣስማት ይህብዎ፣ ገሊኦም ከምኡታት ይመቸም እቲ ነናትካ ረብሓ ነናትካ እንታሽሙ ንግባር። ጀነራል ዝተዛረቡ ግን ካብ ሱርያ ተፈናቂላ ገለ ኸይዳ ብኣማን ዘሎ ዓዲ ነቶም ኣብ ዘለኽዮም ዓዲ ማለት እንኳ ኣብ ከዓካ ምባል ስነውሪ ይኮነን። ምክንያቱ ሓደ ሙስሊም ሓደ ክርስቲያን ንዓይ እንኳ ረመዳን ከሪም ኢሉኒ ኣስሊሙ ማለት ኣይኮነን፣ ወይ ዒድ ሙባረክ ኢሉኒ ኣስሊሙ ማለት ኣይኮነን። ዘይ ኣይኣምነሉን ይውን እኮ ምክንያቱ እምነቱ ካሊ እዩ፣ ግን ከኣውት ኦፍ ሪስፔክት ከም ደቂ ዓዲ ገለ ትበሃሉ እዩ። ኣነ ሕጂ ፋሲጋ እንኳ ከዓካ ወይ ዝኾነ ዓይነት በዓል ናይ ክርስትና እንኳ ኣብ ከዓኩም ስለ ዝበልኩ ክርስቲያን ይገብረኒ ማለት ኣይኮነን። ወይ ቸርች ዋላ ኣቲኻ እውን ክርስቲያን ኮንካ ማለት ወይ ዝኾነ ጎዲሉካ ማለት ኣይኮነን። ኩሉ ነናቱ እምነት ኣለዎ። ገለ ኢሉ ኣብነት እውን ናይ በዓል ነቢ መሓመድ ኣብ ቅድም ክርስቲያን ዝነበሮ ሪሌሽንሽፕ ኣብ ቅድሚኡ መስቀል ሒዞም ሰጊዶም ገለ ብሰላም ብኣማን። እዚ እምነትና ዑመር ብን አልኸጣብ ዝበሃል ካብቶም ዓበይቲ ሰሓባ እውን ኣብ ቸርች ኣትዩ፣ ኣብ ቸርች እውን ንፁህ ስለ ዝኾነ ኣብ ቸርች ክትሰግድ ትኽእል ኢኻ እውን ዳት ማች እቲ። ሕጂ ገሊኦም ኣይፈልጦን እዮም እዚታት
ከምዚ ትበሉ ገሊልካ ኣደና ኣነ ሕጂሲ ኣብዚ ዓዲ ምስ ድሓሮ ክተቕሶ እየ ምስ ካቶሊክ ቸርች ፅቡቕ ዝምድና ኣለና ኦልሞስ ካብ 2012 ስጋዕ ሕጂ ዝቐፀለ ኣብዚ እውን ፀሓሓፎ ገለ ፅሕፉለይ ናይ ስኩልስ ገለ ንሕና እቲ ዘለና ዋላ ከም ረፊጂ ገለ ሰብ ይመፅእ ከሎ እንታይ ኣፅኒሖም ኣብዚ ገለ ይሪኦ ከለኹ ብጣዕሚ ዘገርም ታሽሙ ርኤ ማለት እዩ ኣብ ካልእ እምነታት ኣይትርአን ኢኻ ሓቂ ዘረባ ሙስሊምሲ ከምኡ ገብር ኢልካ የለን ሕጂ እዚ እቲ ሓቀኛ እስልምና እቲ ካራክተር እስልምና እቲ ካራክተር እስኻ ትኾኖ ሪፍሌክሽን እዩ ይብላ ፀኒሕ እስኻ ብትኾኖ እቲ ሓቀኛ እስልምና እቲ ሰላም ምዃኑ ናይ ብሓቂ ብካራክተር ናትካ ኢኻ ትገልፀሉ ነቲ ብፃይካ ሙስሊም ክርስቲያን ጅዊሽ ይኹን ካልእ ደቂ ሓንቲ ዓዲ እንትኾንካ ኩልኻ ኣሕዋት ኢኻ እቲ ዝበፅበፆ ነዚ ዞባ እቲ ኩናት ዘምፀአ ግን ነንባዕሉ እዩ ሕጂ ብሰላም ካብ ዓድኺ ወፂኺ ኣብ ዓዲ ሰላም ደቅኺ የምህሩል ክለዉ ንስኹን ብሰላም ትነብሪ ብዘይፍርሒ ገለ ነዚኣ እንታሽሙ ብኸመይ እስልምና ብኸመይ ይበቀልኪ ወይ ትበቅሎም ከመይ ኢልኪ ምክንያቱ እዚ ትኽክል ኣይኮነን ካልእ ዝብሉ ኣለዉ ይርዳእኒ ኢልዋ ማለት እዩ ምስ ጥንቆላ ምስ ገለ ምስ ካፍር ከምኡ ምባልካ ጥራይ ዝብሉ ኣለዉ እዚ ግን ካብ እምነት ዝረሓቐ እዩ ስለዚ እስኺ ዋላ ቸርች እውን ግደፍ ርሑስ በዓል ምባልሲ ዋላ ቸርች ኣቲኻ እውን ኣነ ንባዕለይ ኣቲ ቸርች ዋላ ሓንቲ ኣብ እምነተይ ዘምፀኦ ፀገም የለን ኣብ ወይ ተቐይረ ወይ ገለ ባይብልሲ ኣለኒ ብዚኣ ባይብልሲ ጊፍቲ እዚኣ ናይ ኢንቪቴሽን ትብል ኒው ቴስተመንት እያ እዚኣ ባይብል እያ ሕጂ ኣብ ባይብል ኣለኒ ብዙሕ ዓይነት ባይብል ኣለና እዚ እንታይ ዝበሃል ክርስቲያን ስታንዳርድ ባይብል ዝብል ኣሎ ኪንግ ጄምስ ኣሎ ብዙሕ ዓይነት ባይብላት ታሪክ ብዙሕ ታሪክ ኣብኡ ስለ ዝረኽቦ ናይ ሂስትሪ ባይብል ይርኤ እያ ሕጂ ስለዚ እምነተይ ተቐይሩ ወይ ንእምነተይ ጎዲኤ ማለት ኣይኮነን ተማሂረ ኣለኹ ነቲ ክርስትና ነቲ ክርስቲያን ዘይፈልጥ እውን ኣብነት ክኾነ ይኽእል እየ ኣነ ምክንያቱ ክርስትና እዚ ዝብል እየ ዝብሎ ዋላ ኣብዚ ሜድያታት እትኩም ትገብሮ ዘለኹም ስገየጋ እዩ ኣፈይ መሊአ ክዛረብ ይኽእል እየ ኣነ ማለት ኣይ ኖ ደ ባይብል ፎር ይርስ ዝበልኩኹም ከዓ ምዚ ናይ ካቶሊክ ታሽሙለን ሕጂ ገሊኦም ሰባት ኣውት ኦፍ ሪስፔክት ኢኻ ንሓደ ወዲ ዓድኻ እንኳዕ ኣብ ከዓኩም ምባል ነውሪ ይኮነን ከምዚ ገበን ገለ ጌርካ ገለ ከምዚ ትብል ቪድዮታት ሰዱልካ ዓሚ እውን ጠቒሰይ ነይረ ምስ ሓደ ከምኡ ዓይነት ቪድዮታት ከምዚ ንምንታይ ከምዚ ትብል ገለ ሁ ኬርስ መን ኢኻ ንስኻ ከምኡ ትብለኒ ኣብዚ ሲ ጃጅመንት ሕማቕ እዩ እስኻ እቲ ሙስሊም ዝብል ነበረ እንታይ ምክንያቱ ፈጣሪ ጃጅመንት ኣይፈቱን ንሕና ሓደ ፈጣሪ ሓደ እዩ ዝተፈላለያ ሰባት ንሃቦ ክልተ ይኮኑን ፈጠርቲ ምክንያቱ ክልተ ተዝኾኑ ንገሊኦም ቀይሕ ደም ንገሊኦም ብጫ ደም ምክንያቱ ኮምፒቲሽን መሃሎ ማለት እዩ ኣብቲ ፈጣሪ ግን ሓደ እዩ ከም ሓደ ዓይነት ይፈጢሩና ኩላትና እዚ ህያው ምስክር እዩ ማለት እዩ ደቂ ሰባት ኣፈጣጥራ ናይ ዓለም ብኸመይ ትሪኦ ከለኻ we have only one god ኣስማት ይቕየር እቲ ሴክት ይቕየር ዋላ ካልእ ቃየር ይኸውን at the end of the day ብናቱ ራሕማ ኢና ብናቱ እዝነት ምክንያቱ ከም ጎረቤት ኔክስት ዶር ዘሎ ጎረቤት ኣይኮነን ፈጣሪ ሰፊሕ እዝነት ሰፊሕ መርሲ ዘሎ ኣብ ደቂ ሰባት ማለት ኣብ ፍጡራቱ ሕጂ ንሕና እዚኣ ትበቀሉ ማለት እዩ ሕጂ ቅድሚ ሕጂ ጠቒሰይ ነይራ ብዙሕ ሰብ ኣነ ሕጂ ሓቂ ትዛረብ ከለካ ሰብ ፀልኣከ ኮረፍረፍ ይብል ማለት እዩ ሕጂ ኣብዚ መፂኻ ክርስቲያን ገለ ዘብሉ ገለ ዝነበሩ ወይ ከም ዝፀበብ ትገለሎ ብኩሉ እዩ ዘሎ ሸነኽ ሕጂ ኣብ ስዑድያ ወይ ኣብ ካልእ ሃገራት ዕራብ እንታይ ዓይነት ትሪትመንት ይገብረልካ ሙስሊም ኮንካሲ እንታይ ትሪትመንት ትረክብ ኣብ ቀጠር ድያብ ገለ እንታይ ሓለፍ ኣለካ ካብቲ ካልእ ናቲንግ ከም ሰብካ ወረቐት ኢቃማ ክትሕድስ ኢኻ ሹርጣ እንተሪኢኻ ልብኻ እግርኻ ትበፅሕ ብስማደ መጅሁል ተባሂልካ ኣጅነቢ ተባሂልካ ዘሎ ገልታዕታዕ እዚኣቶም ሰባት ሰላማውያን ገዝኦም ከፊቶም ዓዶም ከፊቶም ያኒ ብዙሕ ኣውሮፓ በል ኣስትራልያ ኣሜሪካ ኤቭሪዌር ትኸይድ ከለኻ እቶም ጃጅ ንገብሮም ነበርና ጃጅ እዚኦም ናይ መስተ
ምንዝርና ካፊሪን ገለመለ ዝበሃሉ ዝነበሩ እቶም ዝራህርሁ እቶም ዝሓሹ እቶም ዝበለፁ ፍጡራት ናይ ፈጣሪ ኮይኖም ፀኒሖም ማለት እዩ ብሂማኒቲ ዝርኢና ንኩላትና ሜይቢ ፀሊም ፃዕዳ ፍልልይ ክመፅእ ይኽእል ካልእ ብዙሕ ክህሉ ይኽእል ግን ንሕና ከም ደቂ ሰባት እቲ ምዕቡል ሰብ ዝበሃል እምነቱ ሒዙ እምነትካ እኮ ስለተፍቅሮ ስለተኣምነሉ ኢኻ ስቲል ኣብታ ዘለኻ ዝኾነ ሕቶታት ተሊካ ወይ ጥርጥር ተሊካ ተመራሚርካ ኣብ ካልእ ክትኣቱ ትኽእል ወይ ኣብ ካልእ እዚ ናይ ግልኻ ውሳነ እዩ ኣብዛ ዘለኻ ክሳብ ዘለኻ ግን ስለተፍቅሮ ንእምነትካ እዩ ኣካል ምፍቃር ናይ እምነትካ ከዓ ዋላ መፅሓፍ ቅዱስ እንታይ ይብል ብወንጌል ማቴዎስ ብቀዳማይ ጠቕሶ ነበርኩ 22:39 love your neighbor as yourself እዩ ዝብል ሕጂ ጎረቤትካ መን ክኸውን ይኽእል ሙስሊም ክኸውን ይኽእል ጁዊሽ ክኸውን ይኽእል እምነት ዘይብሉ ክኸውን ይኽእል ምክንያቱ ናይ ቲቺንግ ናይ ጂሰስ ክራይስት ዒሳ ዓለይሂ ሰላም ዒሳ ብን መርየም እተን መልእኽቲ ኮር ቫልዩስ ናይቲ ሒዝዎ ዝመፀ መልእኽቲ እንታይ ንድኻ ሓግዝ ፍቕሪ ሰላም ጥራይ ይሰብኽ ነይሩ ስለዚ እዚ ኣነ እውን ጠቕሶ ኣብዚ ሜድያታት ገለሲ ብዙሕ እየ ዝጠቅስ ታሽሙ ኣብዚ ብዘይከውን ይበኣሱ ብዘይከውን ጃጅ ክገባበሩ ያዕኒ ክፀራረፉ ዘየለ ታሪክ ኣብቲ እምነት እውን ዘየለ ክዛረቡ ከሉ ኣቲኻ ታሽሙ ስቴፕ ኢን ማለት እዩ እዚ ጌጋይ ገለ ትብለሉ ሕጂ እዞም ሰባት ኣብ ካልእ ዓዲ ዘይረኸብ ናይ ክብረት ኣብ ካልእ ዓዲ ዘይረኸብካይ ታሽሙ ብሰላም ትነብር ኣለኻ ኣትሊስት ብሰላም ትነብር ኣለኻ ሰሪሕኻ ቫልዩ ተዋሂብካ ከም ሰብ ከም ሓደ ሂማኒቲ ዓይነት ተራእዩ ትመፅእ ኣለኻ ሕጂ ኣነ ዝጠቕሶ ነገር ኩሉ ሓደ ሓደ እንታይ ኣሎ ከምዚ ጃጅመንታል ኢና ኩሉ ግዜ ደቂ ሰባት እሞ እዚ ክኸውን የብሉን እዚ ከምኡ ዝብል ዘለዉ ንኻልኦት እውን ንዓ ጥራይ ዘይኮነ ንኻልኦት እውን ጃጅመንታል ክንከውን የብሉን እቲ ትኽክለኛ ናተይ ብዘለኒ ፍቕሪ ማለት እዩ ነቢይ صለ ላه ለ ወሰለም እንታይ ይብል ሳቢዕ ጃር ስጋዕ ሻውዓይ ጎረቤት ኣመቱ ደሃዩ ግበር እዩ ዝብል ማለት እዩ ሻውዓይ ሙስሊም ኣይኮነን ዝብል ኣብዚ ኣሎ ኣብዚ ሕጂ ካቶሊክ ኣሎ ኣብዚ ካቶሊክ ኣሎ ኣብዚ ኦርቶዶክስ ኣሎ ፕሮቴስታንት ኣሎ ሙስሊም ኣሎ ሶማል ዕራብ ኣሎ ኣብዚ ሳብ ዲቪዥንስ ዘየለ እምነት ዘየለ ሕብሪ ዘየለ ናሽናሊቲ የለ ተሓትት ገለ እንተኮይኑ ገለ ሰላም ሃይ ባይ ከይተባሃልካ ነናትካ እምነትካ ሒዝካ ማለት እዩ ሕጂ ብከምዚ ዓይነት ንሕና ከነተኣታተወ እንደሊ ዘለና ነቲ መንእሰይ ኩሉ ግዜ ንብሉ ሪላክስ ማለት እዩ ወጢርካ ነገራት ኣብ ትበፅሖ ነገር የብልካ እንትርፎ ፅልኢ ሄት ኢዝ ዳንጀረስ ጃጅመንት ኪልስ እዚን ክልተ ነገር ክፈልጥ ኣለዎ እዩ ዝብል ማለት ሕጂ ነዊሕ ተርእስቲ ነዊሕ ግን ደስ ኢላትኒ ማለት እዩ እዚኣ ትማሊ ርአያ ምስ በዓላት ከዓ ከምኡ ኣነ መልእኽቲ ገለ ይሰድድ እየን ቋዓብቃዓኩም እምበር ነውሪ ይኮነ ተዓዲምና እውን ሰንበት ተዓዲምና ሶኒ እውን ዕድመ ነይሩና ትማሊ ከይድና ቋዓብቃዓኩም ገለ ኢልካ በቃ መስቀል ተኸዲንካ ቸርች ኣቲኻ ፀሎት ጌርካ ማለት ኣይኮነን ማለት እዩ እምነትካ ዝምንጥለካ የለን እምነትካ ናይ ግሊ እዩ ሕጂ ንሓደ ጎረቤትካ ንሓደ ወዲ ዓድኻ ኣብ ፆም ፀኒሑ እንቋዕ ኣብ ፀሓካ ምባል ነውሪ ይኮነ ሕጂ እንታይ ይብሎ ነይሩ ሓደ ክርስቲያን ንዓይ ረመዳን ከሪም ኢሉኒ ወይ ዒድ ሙባረክ ኢሉኒ ኣስሊሙ ማለት ድዩ ወይ ገለ ይብላ ነይሩ ከም ኣብነት ሕጂ ደቅኺ ኢልዋ ኣብቲ ዘለኸዮ ዓዲ ኣብ ኩሉ እምነታት እንታይ ኢንተግሬት ኮይኖም ንኩሉ ክፈልጡ ከይፀበቡ ክዓብዩ ብለፍዮ እምነትክ ብታ ገዛኺ እታ እስልምናኺ ፅቡቅ ጌርካ ምህርዮም ፀገም የለን ኣብ ደገ ኣብ ትምህርቲ ኣብ ገለ ገለ ከዓ እንታይ ሽሙ ከይኮኑ መታ ኣብ ኩሉ ክትሓዋውሱ ንኩሉ ክቕበሉ ንኩሉ ሪስፔክት ክገብሩ ይሕግዞም እዩ ከምኡ መሃርዮም ገለ ኢሉ ምክሪ ይባል 100% ኣግሪ ማለት እዩ ከምኡ ያነ ኢን ማይ ላይፍ ማለት እዩ ናይ ቸርች ዘለና ንጥፈታት ኣብዚ ንመፅእ ከለና ብናይ ረፊጂ ዝሕግዙና ነበሩ ንረፊጂ ሓደሽቲ ዝመፁ ይተሓጋግዙና ነይሮም ማለት እዩ ዶኔሽን ይህቡ ገለ ንሕና ነብፅሓሎም ነቶም ኣጋይሽ ሓደ ግዜ ኣብ ቸርች ከይተረፈስ ቁርኣን ፀኒሕን ቅድሚ ሕጂ ተቂሰ ነይረ ቁርኣን ኣፅኒሖም ማለት እዩ ምናልባት ካብቶም ረፊጂ ሙስሊም ዝመፅእ እንተሃልዩ እዚኻ ቁርኣን እምነቱ ከም ብበላ ኢሎም ቁርኣንስ ኣብቲ ቸርች ናይ ካቶሊክ ቸርች
ቁርኣን ኣፅኒዕ ናይ ኢቫንጀሊካን ዝበሃሉ ኣሎ ገለ ሕጂ ሞር ኦፕን ሞር ብሂማኒቲ ደረጃ ነገራት ተሪኢኻ ሪላክስ ኢኻ ትኸውን ፅልኢ የብልካ ገለ ይብልካ እታ እምነትካ ግን ንስኻን ፈጣሪኻን እያ ሶ እቶም ከምዚ ኣይትበል ክርስቲያን ዶ ኣብ ትሕቲ ማዕፆ ካልእ ትሕቲ ጣውላ ካልእ ኣብቲ ቃልዕ ሃገራዊ ንሕና ኣሕዋት ዶ ሓደ ልቢ እዚ be honest with yourself first then with your surrounding ብዙሕ ኣሎ ምሳኻ ማለት እዩ ሕጂ እዞም ኣምሓራ ወይ ክርስቲያን እዚኦም ገለ ዘማዕተብ ዶ ገለ ዝብሉ ነበሩ ጃጅመንት ሕማቕ ጃጅመንት ኪልስ እክብ ኣቢሉ ኣብ ዓዲ ክርስቲያን እዮም ዘሎ ኤቭሪ ሙስሊም ማለት እዩ ተሰዲዱ ዘሎ ኣብ ምዕራባዊ ዓለም መዓልታዊ ቸርች ከይረኣየ መስቀል ከይረኣየስ ገዛ ኣያቱን ደገ ውፅእ እንተኢልካ ወይ መስቀል ወይ ቸርች ትሪኢኻ ኣብ ኣሜሪካን ባዕሉሲ ናምበር 1 ኣብ ዓለም ልዕሊ 420,000 ቸርች ኣሎ ኣሜሪካ ስለዚ ውፅእ እንተኢልካ ናይ ኢቫንጀሊካን ይኹን ናይ ካቶሊክ ይኹን ናይ ፕሮቴስታንት ይኹን ናይ ኤፓስኮፓል ብዙሕ ዓይነት ቸርች ክራይስት ቸርች ገለ ብዙሕ ዓይነት ቸርችታት እዩ ዘሎ ብዙሕ ዓይነት ሰክት ስለ ዘሎ ክርስትና ውሽጢ ንባዕሉ ማለት እዩ ኣብ ነፍሲ ወከፍ ማይል ተኸይድካ ቸርች ኣላ ቸርች መስቀል ክትርኢ ትውዕል ኣለኻ ማለት እዩ ጃጅመንት ሕማቕ እቲኦም ጃጅ ትገብሮም ነበርካ ሰባት ኣብ ኣውሮፓ እንተኾነ ወርሒ ቅድሚ ሕጂ እውን ጠቒሰ ነይራ ብዙሕ ፀገም ዘምፀአትለ ወርሒ ያኒ ረድኤት እንዳተቐበልካ ወርሒ እቲ መስቀል ገይሩ ሶኒ ስራሕ ወፊሩ ሰንበት ኣብ ቸርች ውዒሉ ሶኒ ንስራሕ ዝወፍር ታክስ ፔር ማኒ እቲ ዌልፌር ናቱ ምሳኻ ተኻፊሉ ካብኡ ዝተቆራረፀ ዌልፌር ኮይኑ ዝመፀካ ገዛ ክራይ መኽፈሊ ድዩ ንፉድ ስታምፕ ድዩ ንኻልእ እቲ ረፊጂ ስጋዕ ነብሱ ዝኽእል ዝግበረሉ ሓገዝ ካበይ ዝቁርፅ ማጆሪቲ እንተሪኢኻ ዋላ ሙስሊም ይሃሉብቲ ሶሳይቲ ዋላ ገለ ማጆሪቲ ደረጃ እንታይ ስለዚ እዚ ዓይነት ኦፕን ዝኾነ ሶሳይቲ እንተኣቲኻ ሓንጎልካ እውን ኦፕን ክኸውን ኣሎ ዝብል ምክርታት ንህብ ግን ሓቂ ብምዝራብካ ከዓ ትፅላዕ ሓቂ ብምዝራብካ ገለ ዘይትፈልጦ ታሪክ ይሰኩሙኻ ማለት እዩ we have problems big problem እሞ እዚኣ ናይ ሰላም ተንኪ ክብል ኣይደሊ ማለት ተማለ ሽረ ዝገበረታ ምናልባት ኣብ ካልእ ኣርስቲ በዚ ጉዳይ ሰፊሕ እታ ሽሙ ከይለወና እዩ ማለት እዩ ምናልባት in the future ከምዚ ዓይነት ኣሎ እቲ ኮምፓሪዝን ንባዕሉ እቲ ክንገብሮ ክንክተሎ ንግባእ ከም ሰባት እቲ ካራክተር ስቲክስ ናይ ሓደ ሰብ ናይ ክርስቲያን እንታይ ዓይነት ካራክተር ስቲክስ ክህሉ ንዓይ ክትእምንን እንትኾንካ እቲ ነፀብራቕ ናትካ እንታይ ናይ እምነትካ ነፀብራቕ ክትኾን ኣለካ ብካራክተር ናትካ ማለት እዩ ፎሎወር ናይ ጂሰስ ዲኻ ኦኬ ጂሰስ እንታይ ገይሩ ንደኻ ዲ ሓጊዙ ወይስ ንኹናት እዩ ዝሰብኽ ነይሩ ወይ ንኻልኦት ቅተሉ እንዳበለ እዚ ዓድኹምን እዚ ዓድና እዚ ዓድኹምን እንዳበለ ሰብ የሳጉ ነይሩ ከምዚ ብዚ ሪቮሉሽንስ ተባሂሉ ብሉ ዶ የለው ሪቮሉሽን ኢልካ ስኢልካ ሃለውሎ ንሪኦ ዘለና be a good Christian yourself መጀመርያ ድሕሪ ንዓይ ንገረኒ ኣነ ከዓ I have to be a good Muslim ድሕሪ ንዓኻ ክነግረካ ማለት እዩ ካራክተር ናተይ እዩ እቲ ናተይ ነፀብራቕ ምክንያቱ ኩሎም አብርሃሚክ ፌት ዝበሃሉ ኩሎም ቶም እምነታት ንጎነፅን ታሽሙን ንምቕታልን ንገለን ዝነፅግ እምበር ዝሰብኽ የለን ኣብ ናይ ኦልድ ተስተመንት ሪና ኣብ ብሉይ ክዳን ተንዓስ ኣብ ብሉይ ክዳን ተባሂሉ ዝፍለጥ ኣብ መፅሓፍ ቅዱስ ናይ ሙሴ ትእዛዛት ተን 10 ትእዛዛት ሪና እንታይ ኣይትቕተል ኣይትዘሙ ኣይትስረቕ ኩለን ታሽሙ ኣቮይድ ዝገብር ነታ ሓጢያት ታሽሙ ሪጀክት ዝገብር ኣብ እስልምናኹም ኣብ ጁዲዝምኩም እቶም ፖለቲሻንስ ግን ብስም ፖለቲካ ብስም ገለ ጠማዚዞም ናብ ረብሕዎም ይቕይሩ እዚ ብሬን ዎሽ ይኸውን እቲ ዘዝመፀ ጀነሬሽን ብሬን ዎሽ እንዳኾነ ነንባዕሉ ኣብ ክንዲ ተፋቂሩ ሃገሩ ዘዕቢ ንሃገሩ ዝሰርሕ ነንባዕሉ ይፋለስ ድሕሪ ይስደድ ማለት እዩ ናይ ኣፍሪካ እንተሪእና ናይ ኤሽያ እንተሪእና ነዊሕ ታሪክ maybe in the future ክንዛረበሉ ኢና እዚ ቁሩብ ኣቢላትን ማለት እዩ ካልእ ናይ ዩጋንዳ ምስኣ ተኣሳሲርና ናይ ዩጋንዳ ዘሎ ዝኸይድ ዘሎ ኩነታት ናይ እርቂ ገለ ዝብል ወረቐት ፖስት ገይርና ነርና ብፌስቡክ ፅቡቕ እዩ እቲ ኢኒሽቲቭ ዝወሰዱ እቶም ዓበይቲ ዓዲ እቶም ለባማት ማለት ፅቡቕ
ደስ ዝብል ውሳነ ተወሲዱ ከምኡ ኢና ክንከውን ዘለና ኩሉ ግዜ ዝኾነ ግጭት ዝሽርጥጥ ሓደ ወይ ክልተ እዮም ረብሓ ዘሎ ገለ ዘሎ ፀገማት ዘሎ እዩ እቶም ሸርጠቲ ክልተ ሰለስተ ተበዝሑ መይቢ ግሩፕ ተብልና ሓሙሽተ እዮም እቲ ዝስሕና መን እዩ እቲ ዝስሕና መን እዩ ማጆሪቲ ይድርበሽ ይፀብብ ታሽሙ ይኸውን ኢሪቴት ይኸውን ንእሽተይ ነገራት እዚኦም ከምዚ ኢሎምና እዚኦም ዶ ከምዚ ካብ ሓንቲ ዓዲ ካብ ሓንቲ ከባቢ ካብ ሓደ ዓይነት መነባብሮ ካብ ሓንቲ ሃገር ከም ደቂ ሃገር መፂኻ ኣብ ደገ ክትፈላለ ይገብረካ ማለት እዩ ዝፅበብ እዚታት ኣቮይድ ክንገብሮ ክንጉራሕ ኣለና እሞ ዝተገብረ ኣዝዩ ዘሕዝን ፍጻሜ ነይሩ ሕጂ ኸ ናብ ዕርቂ ናብ ህድኣት ገፁ የመርሕ ኣሎ እሞ ፑሽ ክትገብርሉ ንቐፃሉ ናብ ካልእ ከምዚ ዓይነት ኤርትራውያን ከምዚ ክላሽ ኣብ ዝፍጠረሉ ከይመፀ ከሎ ብንቕሓት ደረጃ እምነት እውን እምነትና ከምዚ እዩ ዝብል እምነትና ከምዚ እዩ ዝብል ኣብ ክርስትና ድያ ምስልምና እጅታት እውን ተዓቕሚ ዘሎ ብፍላይ እቶም ኣብ እምነት ዘብሉ ክሰብኩ ዓበይቲ ዓዲ ታሽሙ ሪፍሬሽ ገብሮ ነቲ ሜንታሊቲ ናይቲ መንእሰይ እሶም እውን እጃሙን ክገብሩ ኣሳዕ ክብሉ እምነትና ከምዚ እዩ ኣብ መፅሓፍና ከምዚ የለን ኣብ ባህልና ከምዚ የለን ገለ ዝብሉ ዓበይቲ ዓዲ ነዚ ሓላፍነት ወሲዶም እውን ብዛዓበየ ክቕይሮ ይኽእል ነቲ ሜንታሊቲ ዘሎ ናይ ፅበት ሜንታሊቲ ኣብ ቲክቶካት ዝግበር ዘሎ ዘሕፍር እዩ ማለት እዩ እዚኦም ምሳና ኤርትራውያን ምስዚኦም ደ ቁፅር ገለ ትብለሉ ግዜ እቲ ዝዝረብ ንሓደ ወዲ ዓዲ ከምኡ ብኣውራጃ ብገለገለ ዝትጋበሮ ትርኢ ከለኻ ዲስጋስቲንግ ማለት ናይ ባሕቂ እሞ ፅቡቕ ስጉምቲ ቀፅሉሉ ክብሎም ይደሊ ናይ ኡጋንዳ ማለት እዩ ኣብ ካልእ ከምዚታት ከይረአኻ ክንጥንቀቕ ኣለና በብወገና ክብል ይደሊ ማለት እዩ ናምበር 3 ናይ ትራከርስ ትማሊ ዝኾነ ኣብ ሓደ ቦታ ምስ ሓደ ሓወና ተራኺብና ከምዚ ገለ ተሓርኮ ፅቡቕ መልእኽቲ ነይሩ ኣብቲ መጀመርያ ግን ቁርብ ታሽሙ ባክላሽ ነይሩ ዝብል ምስ ዘጋጠመ ሓደጋ ኣብ ቴክሳስ ገለ ካብኡ ተበጊስና ቋንቋ ተማሃሩ ዝብል መልእኽታት ነይሩ ቋንቋ እንተዘይተማሂርካ ኸ ናበይኻ ትምለስ ላይሰንስ ናትካ እንተተሓዲግካ ናበይኻ ትምለስ ዝብል ኣብነታት ብዙሕ ጠቒሰ ነይሩ ኣብቲ ዝሓለፈ እቲ ኮር ናይቲ መልእኽቲ ኮር እንታይ እዩ ወይታ ሕመረት ናይታ መልእኽቲ እክብ ድምር ኣቢልካ ተማሃሪ ሕጂ ቋንቋ ማዕረ ክንደይ ኣገዳስነት ከም ዘለዎ ንሕና ድሓር ክጠቕሶ እዩ ኣብዚ ይመፁ ከሎ ሬፊጂሲ ከይርሕቆም ተባሂሉ ምስቶም ቸርችታት ተዘራሪብና ኣብ ገዛ ሂብና ብፍሪ ኣብቲ ኣፓርትመንት ዝመሃሩሉ ከይከዱ ምክንያቱም ምስተኣጋሽ ምዃኖም ባስ ክጥቀሙ ይክእሉን እዮም መኪና ክዝውሩ ይክእሉን እዮም ገና ኣጋሽ ማዕረ ክንደይ ኢምፖርታንት ምዃኑ ፕሮፖዛል ኣቕሪብና ናብቲ ካምፓኒ ተቐቢሎምና ገዛ ሂቦምና ሰብኣይን ሰበይትን ካብ ቸርች መፅኦም ይምህሮም ነይሮም ማለት እዩ እቲ ረፊጂ ዳት ማት ኢምፖርታንት እዩ ኩሉ ግዜ ቋንቋ እሞ ብጥርሑ ገለ ናይ ቸርችታት እዮም ኣብዚ ዝምህሩ ግን ብዙሕ ዋላት ናይ ኤስኤል እንግሊሽ ኣዝ ሰከንድ ላንጉጅ ተባሂሉ ዘብል መፂና ጥራይ ኣብ ስራሕ መፂና ገለ ዝብል መመኽነይታ ኣሎ ሓቂ ከዓ ትመሮም ከም ድሌትካ ክትብሎ ትኽእል ኢኻ ንዓይ I know what I say and I'm responsible for what I say not how you understand it ማለት ክዛረብ ከለኹ ነቲ ዝበልኮ ሓላፍነት ዝወስድ እስኻ ናበይ ጠዊኻ ናበይ ብኸመይ ተረዲእኻዮ ዳስና ማ ቢዝነስ ክብሎም ኢደሊ ነቶም ሰባት ማለት እዩ ትራከርስ ብዙሓት ኣነ ዝፈልጦም ትራከርስ እዮም ዕሩኽተይ ኣሎ ገለ ብፖለቲካ ኣብዚ እግርግር ዝብሉ ነበሩ ዚ 4 ዓመት ኣሎ ትግራይ ትስዕር ዶ ገለ ስቲል some kind of respect ምናልባት ዋላ ብፖለቲካ ዋላ ገለ ዘይል ሓሳብ ዋላ ያቕርቡ ከም ሰብ ግን ኣይ ሪስፔክት ዲዳ ሪጀክት ዝገብሮ ሰብ ይብለና ደው ኢሉ ግን ንሓደ ካብ ምድባል ንዓይ ቀጥታ ዝኾነ ሓሳብ ትህሊካ ንዓይ ትድብለሉ ዝኾነ ርእይቶ ትህሊካ ንዓይ ትድብለሉ ዝኾነ መብርሂ ተደሊኻ ፐርሰናሊ I can talk to you I don't have a problem I don't buy it ይብሉ ብዛዓዲ we don't have problem ንሓደ ሕጂሲ ክልተ ሰባት ደው ኢሎም ከምዚ ኢሎም ንዓብዲ እንታይ ዝኾን ዘሎ ደው ኢሉ ሓደ ብኸመይ ከምዚ ይብል እቲ መልእኽቲ ፅቡቕ እንዲ ግን እቲ ዌርሃውስ ዝብል ገለ እሱ ናበይ መልእኽቲ ንግሩፕ ካልእ ፀገም ዘለዎም ንዓናሲ ኣብ ምድኻም ኣብ ካልእ ፀገማት ናይ ፋሚሊ
ምስ ገበነኛታት መልኣኽ ንምምሳል ፅዕሩ ኣብ ዳላስ ኦፊሳት ከፊቶም ዘብሉ ካተጎራይዝ ይገብሩ ያነ ኩሉ ግዜ ኣዶን ጀነራላይዝ ማለት ነቲኦም ከም ዝበልኩም ኩላ ሓሳባታ ክትዓፅያ እቶም ጥዑያት ከዓ ከምዚ ዝግበሩ ዝብል እዚ ካተጎራይዜሽን ወይ ካተጎራይዝ ንገብሮ ማለት እዩ ትዘረባ ጀነራላይዜሽን ከዓ ኩሉ በኣልማማ ማለት እዩ ስለዚ ኩሉ ግዜ ይዛረብ ከለኹ እንታይ ይብል ናብ መን መልእኽተይ ንክንደዮም ዝተወሰነ ግሩብ ድዮም ንኩሉ ዲ ገለ ከይተረዳእካ ብዙሕ ምዕፋር ፅቡቅ ኣይኮነ if you have a question direct ንዓይ ትድውለሊ ጌጋ እንተልዩ ኣነ I don't have problem ጌጋ እንተልዩ ጌጋ ክቕበል ፀገም የብለይ ግን you have to convince me ማለት እዩ እቲ ዝበልኩ ጌጋ ናይ ብሓቂ እስኻ ሕሙካ ቁስልኻ ተተንኪፍካ that's your problem እስኻ እንግሊዝኛ ዘይምምሃርካ ናትካ ጉዳይ ናተይ ይኮነ ኣነ እኮ ኣብ ክላስ ABCD ባዕለይ ኣነ ተማሂረ ክበሃል ይከኣል 85% ባዕለይ ብመፅሓፍ ብገለ ብሓርኮትኮት ናተይ ተማሂረ ክበሃል ይከኣል እንግሊዝኛ ድሕሪ ኣድቫንስ ትገብሮ ማለት እዩ ተማዕብሎ ኣብ ኮሌጅ ዲ ኣብ ዩኒቨርሲቲ ዲ ገለ ብኮሚኒኬሽን ድዩ ኦፖርቹኒቲ መፀልካ ገለ እዚ ናይ ባዕሉ ታሪክ ዘለዎ ጉዳይ ግን ኣነ ከም ስለ ዝኾንኩ ስኻ ገለ ኣይኮነን ከምዚ ሌቨል ዓይነት ወይ ስኻ ትሑት ወይ ኣነ ገለ ከምኡ ይኮነን ኣብቲ ሓንጎል ሰብ ዘየለይ ተብሉ ግን ካብ ኣልፋ ስጋዕ ኦሜጋ ተማሃርያ ta መልእኽቲ go to school ኦንላይን ኣሎ ብዙሕ ኦፖርቹኒቲ ኣሎ ኣብ ላፕቶፕካ ሒዝካ ክትመሃር ትኽእል ዋላ ኣብ ትራክ ኮንካ ገለ ሳላ እንግሊዝኛ ዝኽኣልና ኢና እዞም ሕጂ ትፃረፉ ገለ ኣብ ሰብ መንነት ከይፈለጥካ ብዙሕ ዓይነት ዝግበር ፀወታታት ፈላጢ ኮንካ ገለ ዘሕፍር እዩ ማለት እዩ ንባዕልኻ ትሓፍር ኢኻ እቲ ፋክትስ ምስ ኣውፀና ሕጂ ግን ኮብኪበ ዘምፅኾም ዝብሎም ዝተወሰነ ግሩብ እዩ ቀተልቲ ሰብ ገበነኛታት እዮም ናይ ፖለቲካ ሕሳባት ኣይኮኑ ፐርሶናል ኢሹስ ዘለኒ ሰባት ኣለዉ ነዚኦም ያነ ኮብኪበ ምፅኦም የስ ሕጂ ኣብ ትሕቲ እግሪ ስላማይ ትልምን ነርካ ንዓይ ስላማይ ጥፋእ ትብል ከለካ ኣብ ኤርትራ ኣነ ኢስ ጆክ ንዓይ መስሓቅ ነታ ጥቕምኻ ክትብል ትመሳሰል ነርካ ዝስገር ሰጊርካ ንሓውኻ ሓንቂፍካ እንታይ ይግበር ነይሩ እዚ እውን ዝረበሉ እዩ ማለት ከም ታሪክ ብዙሕ ክስንዶ ዝደሊ ነገራት ኣሎ ማለት እዩ ንሕና ኸ እንታይ ኣክሽንስ ንወስድ ነርና ስለዚ ሎሚ መፂኻ how you judge me ፅቡቕ ብምዃነይ ንፍዕ ብምዃነይ ንሰብ ብምሕቋፈይ ንሰብ ብምሕጋዘይ ካልእ ኣብ ዝገፍዓካ so how you judge me ሎሚ እቲ እምነትካ ጃጅ ግበር ድዩ ዝብል ትፈልጦ ዲኻ እቲ እምነትካ I have ብፋክት ቤዝ እያ ንዛረብ ፋክት ኣቐሚጠ ይዛረብ ቻሌንጅ ክገብረኒ ዝኽእልካ ኣህለ ወሰህላ ኣብዚኣ ንእመን ኩላትና ሓቂ ዲ ኣይሓቅን ትምረር ትትረር ሓቂ እዩ ግን ከምዚኣ ኢልካ ክተብ anyway ብዛዕባ እዚ ጉዳይ ክንዘራረብ ኢና ግን እቲ ናተይ መልእኽቲ go to school እዩ ንኣብነት CDL ዝነበሮ CDL ተተሓዲጉ ብሰንኪ ዘይጠቅም ሓደ ነይሩ ኣብ እውን ሓቅም ዲሞ ዝብሎ ዘሎ ጀሚሮም ኣሎ ኦልሬዲ እኳ ወይ ስቴሽን ገለ ጀሚሮም ኣሎ ሓደ ትራክ ድራይቨር ሰም ኩሎም ነይሩ ሶ ከምዚ ንኹራ ንገለ ዓይነት ታወኽ ከይተረዳእካ ታርእስቲ ገለ እቲ ቃል እቲ ስታይል ወይ እቲ ቃላት ወይ ገለ እሱታት ኣይተስተባሃለ መልእኽቲ እንታይ ተጠቒምካ ኣይተጠቒምካ ተደዋዊልካ ገለ ንዓይ you cannot change me ተማሊ ይፈልጠካ ኣበይ ነርካ እንታይ ነርካ እንታይ ንመን ክሒድካ መፂኻ ንመን ገለመታ ስራሕና ክኸውን ይኽእል እኮ you don't know you never know ስኻ ኣደናጊርካ መፂኻ ንዓይ ሰብኣይ ክትኾነለይ ትኽእል ኢና ኣብዚ ኣነ ክትሰጊእ እዩ ዘለካ ፅባሕ ንግሆ ሕሳባት ኣሎ ስርሐ ኮይኑ ኣነ ምሕረካ ብስራሕ ፀወታ የለን ስለዚ ኣቐዲመ ግን የጠንቀቐካ ከም ሓው ከም ቤተሰብ ከም ኤርትራዊ እዚታት ኣብ ክንዲ ምርኣይ ብኔጋቲቭ ጥራይ ኔጋቲቭ ኤነርጂ ኣለና ብዙሕ ኔጋቲቭ ኤነርጂ ክንቅንሶ ኣለና how it is እዚ ኣብ ተቐምጦ ብሸሓነ ማለት እዩ ኣይ እዚ ዓይነት ወይ ሚዛን ናይ ቀደም ከምዚ ይብል ኣይ
تا ملأختا تخبد ወይ تا قربتا حرقان ክትኸውን ትኽእል ወይ ገለ ታሽሙ ክንኮን ኣለና ራሽናሊቲ ከነማዕብል ኣለና እዚ ክብሎም ይደሊ ምናልባት ካልእ ኣርእስቲ ምስኡ ዝተኣሳሰር እውን ኣሎ ኣብዚ እውን ኣውፅአ ነይሩ ናይ ድራግ ፀገም ዝነበሮ ሓደ ኣቢልና ነርና ኣብዚ ተታሒዙ ናይ $1 ሚልዮን ኮኬይን ኣፅኒሑ ማለት እዩ ካብ ናቱ ኢለኩም እየ እታ መልእኽቲ እንታይ ነይሩ ፍሬድ ጥራይ ኣይኮነን ዝመሓላለፍ ማለት እዩ ድራግ ይመሓላለፍ ካልእ ኬሚካልስ ይመሓላለፍ ሰብ እውን ይመሓላለፍ እዞም ሂማን ትራፊኪንግ ገለ 18 ፀኒሑ ብቐዳማይ ዘውፀናልኩም ማለት እዩ 18 ፒፕል ኣብ ውሽጢ ይሰቦ እዚታት ስለ ዘሎ ኣብ ዝሓለፈት መልእኽቲ ሰልናዮ እውን ብገንዘብ ክበካ ገለ በጃ ኸዚ ኣብፅሓለይ ገለ እቲ ናትና ህዝቢ ገርሂ እዩ ምስኪን እዩ ገለ ከይትግርሁ በጃ ኸይልካ ገለ ኣብፅሓለይ ይብለካ ወይ ሰሚዕኻ ዘይትፈልጥ ቁፅሪ ክብለልካ ይኽእል እሱ ብሚልዮን ዕፅፊ ከስበላ ይኽእል እዚኣ ባኬጅ ኣብፅሓለይ ክንዲ ዝኸፍለካ ይብለካ ሲል በቲኽካ ገለ ቢልካ ድሓር ተብሎ ፀገም የለን ይብለካ ዝኾነ ዓይነት ኢንፎርሜሽን ብዛዕባ እታ ትራክ ተሓሊፉ ትሬይለር ክኸፍት ፋሕፋሕ ከብላ ኦፊሰር መሰል ኣለዎ ሲል ክበትኽ መሰል ኣለዎ ኦፊሰር ማንም ትሩፐር ሃይዌይ ትሩፐር ማለት እዩ ስለዚ እስኻ ብግርህነትካ ብሓደጋ ኣቲኻ እዚ ኮኬን ኣይፈለጥኩን ገለ ዝበሃል ኢና ኣሜሪካ ኣብፅሓለይ ኢሉኒ ክንዲዚ 20,000 ክበካ ኢሉኒ ይዳዘማር ናይ እታ ሒዝካ ዘለኻ ንብረት ናይ $1 ሚልዮን ክትኸውን ትኽእል ብሰላም ተበፂሓ ዩ ኣር ተሓባባሪ ኢኻ ማለት እዩ ስኻ ትገበን ኣብፅሓኒ ይብሉ ከምዚ ኢዶም ኣልዒሎም ገለ ብሃይወይ ከምዚ በጃኻ ገበነኛታት ኣሎ ገበን ገይሮም ብናትካ ስኻ መሳርሒ ትኸውን ኣለኻ ተስግሮም ማለት እዩ ጠጠው ኢልካ ገለመታት እዚ ተጠንቀቑ ዝብል እሱታት ሕጂ ኣይተስተባህሉልና ከምዚ ኢሉና ዌር ሃውስ ገለ የስ ዩ ጎና ጎ ባክ ካብታ ዝመፅኻ ትምለስ እንታይ ዓይነት ሞያ ኣለካ ዳ ኣይተማሃርካ ቋንቋ እውን ምምሃርካ ኣብ ዝኾነ ኣብ ሆቴል እውን ክሰርሕ ትኽእል ኢኻ ኣብ ባሌ ገለ ቋንቋ ምኽኣል ዓረብ ክትመሃር እንግሊዘኛ ጥራይ ይኮነ ዓረብ ትመሃር ገለ ትመሃር ዝኾነ ስፓኒሽ ትመሃር ገለ ብዙሕ ዝኾነ ዝኽኣልካዮ ኣብ ተረዘመ ተቐምጦ ከለካ ቁሩብ ኮንፊደንስ ቤዚክ ተሊ ወላ ቤዚክ አንደርስታንዲንግ ምባል ኢስ አ ፕላስ ኦልዌይስ ኢስ አ ፕላስ ንዓኻ እንግሊዘኛ ቤዚክ ዓረብኛ ይፍትን ገለ 3-4 ተኾይኑ ዋላ ፍሉዌንት ኣይኹን ካብ እንግሊዘኛ ጥራይ ዝኽእል ሓደ ኣሜሪካዊ ንዓኻ ሜይቢ ኣብ ገለ ክጠቅም ይኽእል ኣብ ገለ ክሰርሕ ይኽእል ወይ እዞም ካስተመር ናትና ብብዝሕስ መክሲካውያን እዮም ወይ ዕራብ እዮም ኣብዚ ሆቴል ብብዝሒ ዝብሉ እዚ ከዓ ይፈታትን ይብላ ኣሎ ሞር ኮምፎርት እዩ ዝፈጥረሉ ሓደ ጋሻ ብቋንቋ ትዛረቡ ከለካ ሞር ኮምፎርት እዩ ዝፈጥረሉ ስለዚ ብሳይኮሎጂ እዮም እሶም ሃይር ዝገብሩኻ ምሽ ብሕብርኻ ይኮነን ድሓን ዓረብ ይብላ ኣሎ ኢስ ኦኬ ኣትሊስት ክረዳዳ ይኽእል ሰላም ዓለይኩም ትፈደል ገለመለ ዋላ ክልተ ቃል ምዝራብካ ኤፕላስ ንዓኻ ካብቲ ሓንቲ ቋንቋ ዝዛረብ ረዘመ ናትካ ውፅኦም ሃይር ገብሩኻ ይኽእል እዩ ሶ ላንጉጅ ኢዝ ኤ ኪ እዛ ናተያ ማለት እዩ እታ ምኽዲ እሳ ኣይ መብዛሕትኦም ኣታ ንዓና ኢሉ እዩ እቶም ፖዚቲቭ መብዛሕትኦም ከምኡ ኢሉ ንዓና ኢሎም እዩ ማለት እዩ ዓብዳት ብሕማቕ ኣይኮነን ገለ ዝብሉ ሰባት ዝመስከሩሉ ገሊኦም ከዓ ገለ ፖለቲካዊ ሒሳባት ዝፀንሖም ህግደፍ ዶ ገለ ሃገር ዘየሻይጥናኩም ወይ ስለዘይተዳደረና ብዙሕ ትብሉ ሰባት ኣለኹም which I don't care ምክንያቱ ዝኾነ ብዚ ዝግበር ኣብ ሜድያ ሶሻል ፖለቲካል ይኹን ፐርሰናል ምክንያቱ ዝኾነ ስራሕ ወይ ካልእ ስልጣን ወይ ካልእ ኣውቶሪቲ ወይ ገለታት ኣየእተሉን ያኒ ፌር ፕሌየር ያኒ ኣይ ፕሌይ ዊዝ ዩ ከምታ ስኻ ትርኤኒ ዝኾነ ክጥቀሞ ዝደሊ ፓወር ወይ ክጥቀሞ ዝኽእል ታሽሙ ኔትወርክ ወይ ገለመለ I have a lot which is simple of America ኣነስ እንታይ ዓይነት ስራሕ ክህልወኒ ኢልካ ትሓስብ ኣይከን ብዙሕ ዓይነት ስራሕ ክሰርሕ I speak ብዙሕ languages ኣፍ ልበይ ነፍሕ እየ ንዛረብ I don't have problems so እንታይ ዓይነት opportunities ክህልወካ ይኽእል እንታይ ዓይነት ረዘሜናትካሲ ካብ ሽሕ ከምዚኣ መንጢሎም ከውፅኡ ይኽእሉ እዮም so experience sharing information sharing እዩ እዚ ገዛና ማለት ኩሉ ግዜ
ብፖዚቲቭ ክሪኦ ኣለና ነገራት ባህላዊ ማለት እዩ እሞ ካልእ ሓድሽ ኣርእስቲ እንተልዩ ከም ዝበልኩኹም you can call me straight ንሓደ ምድዋል ዘይኮነ ኣታታይ ኮይኑ ገለ call me direct ብሜሰንጀር ገለ ኣቡድ መሃመድ ትብል ኣላ call me ሓበሬታ እውን እኮ ክነመሓላልፍ ንኽእል ኢና ኣብ ከምዚ ኣርእስቲ ሲ ናይትራ ከምዚ ይበሃል ኣሎ እሞ ከምዚ ነዚኦም ሰብና ሲ ነዚኦም ሓበሻ ከምዚያ መልእኽቲ ሲ ኣመሓላልፈልና እንተኢልካኒ I have CDL ካብ 2014 ማለት almost ክንደይ 11 ዓመት ገይረላ ማለት እዩ November 2014 I know the industry from A to Z እቲ ትሪክስ ፈልጦ ናይ ብሮከራት ገለመለ ዘሎ እዚ ሺፕ ፍሬት ንምንታይ ብኸመይ ዲስፓች ካበዮም ሕጂ ዝሰርሑ ዘሎ መብዛሕትኦም how is gonna go in the future dispatch now is 5 minutes I can ኣብዚኣ ሲ ፅባሕ ክጅምር ይኽእል እያ I don't have interest ናይ ኢንተረስት ጉዳይ ነውለጅ ኣለኑ ዶ የስ ሶ ከምዚኣ ትበሃል ኣላ እሞ ወይ ከምዚ ሰሚዕና ሞ እንታይ መስለካ ትብለና I can do research for you I don't have problem ፅቡቕ ገብር ዓላማና እሱ እዩ ፅቡቕ ምግባር ሓበሬታ ምትሕልላፍ ንኤርትራውያን ኣሕዋትና ኤርትራውያን ዘይኮኑ ሓደ ብቐዳማይ ሲ ሓደ ደቡብ ህዝቦች ኣሎ ኣብዚ ኣብይ ዝበሃል ደው ኢሉለይ ሓደ ኣሎ ከምዚያ ናይ ትራክታሽን ኢንፎርሜሽን ደልዩ በጃኻ ዘራርቡ ገለ እንዳንተ ትግሬ ነው አይደል ነው አንድ ቋንቋ ነው አናግረው ምናምን አለኝ ራይለ ተበልኩ ትግራዋይ አክሰንት ናቱ ትግራዋይ ኦኬ ስሜ ከምዚ ይባሃል ገለ ከምዚ ኢንፎርሜሽን ደልዩ ኦኬ አና ከምዚ ይባሃል ከምዚ አንተ ገርካ ከምዚ that's it I don't care ትግራዋይ ዲ खाली I don't care ትምጽየኒ እትኻ ኢንፎርሜሽን በቆም ይዝመሓላለፍ አነ ግን ናይታ I'm good I may get information زي فلط information ካብ ዛዕባ ስራኻ ካልእኻ ከቕርበለ ይኽእል ታቐንዕና ኩሉ ግዜ እሱ ኸ ኣታማሚን እዩ ትግሬ ስለ ዝብሉና ትግሬ እንዳንተ ትግሬ ነው እስኪ ገለ ይሉ አራኺቡና ማለት ችግር የለም እሺ ምናምን ሃሎ ታይዲ መስለካ ማ ገለመለ ሂዝ አክሰንት ትግራዋይ ኦኬ ስመይ ከምዚ ይባሃል ኢለ ታያታ ነጊሩንታ እንታሽሙ ከምዚያን ጌርካ ኣብ ከምዚያ ተጌርካ ብል ወይ ከምዚ ካምፓኒ ከምዚ ገለ ዘሎ ኦፖርቹኒቲስ ዘሎ ቲ ማርኬት ገለታት ከምዚ ትተማሃረሉ ከምዚ ሓድሽ ዓይነት ካምፓኒ ሓይሽ ገለ ዝብል ሞር ፍሌክሲብል ፖሊሲስ ዘለዎም ኣሎ ምክንያቱ ሓድሽ ተማሃራይኻ ገለ ሓደጋ ተብር ትኽእል ገለ እዚታት ኣብ ከምዚ ሒቸካ ኢና ተማኺርና ባእተ ወዲያ ማለት ኢንፎርሜሽን ኣመሓላሊፍና ዳስ ሕጂ ንስኻ ኸ ዝኾነ ሓበሬታ ትደልየሉ ወይ ዘጠራጥረካ ነገር ገለ ይሕባእ እንዲ ከምዚያ ኣላትና እሞ ከምዚያ ፕሮግራም ዘይትገብረልና እንተልከ if I have time ኣነ ብሰሙን ገለ ብዙሕ ግዜ ሕፅረት ኣሎ ግን ምክንያቱ ኣብ ናተይ ዩቱበር ኣይኮንኩ ዩቱብ ኤቭሪ ዴይ ሆ ክብል ክውዕል ኣይክእልን እየ ግን ኣብታ ኣድላይት ዝኾነና ወይ መልሲ ዲና ክንህብ ወይ ሓበሬታ ዲና ኣብ ንመፀሉ I don't have problem ስለዚ in the future ከምዚያ ሰሚዕና እሞ እዚኣ እንታይ መስለካ ወይ ከምዚያ ኣብ ከምዚያ ተዛረብ እስኪ ምክንያቱ ትራከርስ ኣብ መኪና ይኹም ትሰምዑ ኣብዛ ትራክ ይኹም ትሰምዑ እዚ ኩሉ መደባት ናይ 4 ዓመት ፖለቲካ ገለ ኩላ እንዳዘወረት ያ ትስምዕ I know who many እንታይ ገለ ርእይቶታት እንታይ ገለ እውን ይመፀን ነይሩ which is good ገለ ተማሂርካ ትኸውን ይምነ still you are following no problem I don't have problem at least ተጠቐም ጥራይ እስኻ ስለዚ እዚ ኩሉ ክሬዲት ሰባቢርካ ተማሃር ስለ ዝበልካስ ይቕረታ ክትሓትት ይፅበየካ ተማሃር ብምባለይ ኣነ ንዓኻስ እንግሊዘኛስ ተማሃር ሕማቕ ኣሎ ፅቡቕ ኣሎ ኣብ ወይ ስቴሽናት ጠጠው ምባል ጀሚሮም ኣሎ ሓደ ወላ ምጨልኩም ፃዕዳ ብዚ ማለት እዩ ኦፈንድድ ተማሃር ስለ ዝበልኩ ኦፈንድድ ትኸውንካ we are a failed society ማለት እዩ እዚ ትፀገም ግን ኣደሎ ኣካል ናይ ሶሳይቲ ናትና ዲኻ ኣደሎ I'm not sure ስለዚ ተኽኢልካ ተመስግን ወይ ሱቕ ትብል እምበር ከምዚ ኢልካ ድሓር ተማዕራርያ ገለመለ እዚ ናይ ሜድያ you get information today ፅባሕ ካልእ ኢንፎርሜሽን ኣፕዴት ተሊ ኣፕዴት ኣለና ኸ ኢልና ናይ ሰሎሞን ኣምፂና ኢና ኢንቶክሲኬትድ ኢሉ እቲ ኦፊሰር ከሲሶ ኣትዮ ዋላ ኣይኹን ማንስሎተር ይብሎ ማንስሎተር ኢንቮለንተሪ ማንስሎተር ሰብ ቀቲሉ ኣሎ ማለት እዩ ሓደጋ ክቐትል ኣይኮነን ወፊሩ
እቲ ኦፊሰር ዝሓዞ ካልእ እውን ስልኪ ሒዙ ገለ ይቐልደሉ ነይሩ ኣነታት ኣሒሙኒ ማለት እዩ ንባዕሉ ፀገም ረኺቡ ከሎ ይቐልደሉ ነይሩ ኣብቲ ሜድያታት ኣብ ብዙሕ እዮም ዘርጊሖሞ እንግሊዘኛ ይክእሉን እዮም እዞም ትራከራት ገሌልካ እዞም ሶማል ኢትዮጵያውያን ኤርትራውያን ገሌልካ ሕጂ ይስማዓካ እዩ ካብኡ ተበጊስና ንስኹም ከ እንታይ ኢልና ኣቢልና ኢንታክሲኬሽን ትርጉም ናይ ኢንታክሲኬሽን ከዓ ነጊርናኩም ማለት እዩ ሶ I don't think is ድሕሪኡ ኢንታክሲኬትድ ነይሩ ኖ ኣብታ ምስ ወፀት ከዓ ይከታተላ ስለነበርኩ ምክንያቱ ቬግ ዝኾነ ኢንፎርሜሽን ዘለና ወይ ሻሎ ዝኾነ ኢንፎርሜሽን ብዙሕ ጥልቕ ዘይበለ ኢንፎርሜሽን እዩ እታ ኢንፎርሜሽን ምስ ተረኸብት ከዓ ኣይ ብዝተገብረ ተደጋጋሚ ብዝተገብረ ምርመራ ናይ ደም ምርመራ ማለት እዩ ኤክስተንድድ ንነዊሕ ዝቐፀለ ተደጋጋሚ ኣይ ኣልኮል ኣይፀንሐ ድራግ ኣይፀንሐ ይበሃል ኣሎ ክሊር ገይርዎ ማለት ስለዚ መፂና እንደገና ኣብዚ ኣብ ካልእ ኣርእስቲ ነይሩኒ ግን ኣብቲ መጀመርያ ጠቒሰ እያ እቲ ሰንተንስ ክቕንሶ ይኽእል ናቱ ፕላስ እቲ ሎየር ንፍዕቶ ኮይኑ ቦንድ ናቱ ክቕንሶ ይኽእል ምክንያቱ ኢንቶክሲኬትድ ኮይኑ እንደገና ብዘይ ኢሬስፖንስብል እንደገና ቀቲሉ እንዳተባሃለ እሱ ኤሪቴት ገይርዎ ነይሩ ሰብ ብጣዕሚ ኣኸርዩ ማለት ነቲ ኮሚኒቲስ ኣብኡ ዝነበሩ ሙሉእ ኣሜሪካውን ስለስተ ዝርግሐ ኣይ ኢንቶክሲኬትድ ኣይኮነን ክበሃል ከሎ ባር ሓደጋ እዩ ሕጂ ካትጠወየ እቲ ሳይንስ ኣይተኸተለን ሳይን ከንብቦ ይከኣለን እቲ ኮንስትራክሽን ስለ ዝነበረ ብቲ ኤርያ ኢልካ ከዓ ኣሎ ሎየር በዚ ይቃለስ ትኻ ክድብሰካ እዩ ዝቃለስ እዚታት ክጅብሰካ ማለት እዚታት ዘሎ መስርሒ ኣብቲ ሕግታት ናይ ኣሜሪካ ኮርፖሬሽንስ ዓዲ ኩሉ ገንዘብ ሚልዮነር ትኾንካ እኮ ሰብ ቀቲልካ እውን ኣኪትድ ይብለካ ካብቲ ገበን ነፃ ኮይኑ ይብለካ ክእል እዩ ጃጅ ስትሮንግ ዲፌንስ እንተሊካ ሓያላት ሎየራት ሰብ ቀቲልካ ሙሉእ ሰብ እንዳርኣይ ብሽጉጥ ከምዚኣ ኣኪት ከምዚ ናይ ሲምሰን ኣብ እንታይ ሽሙ ዝነበረ ኣብ ካሊፎርኒያ ዓርኩ 100% ቀቲሉ ገለ ኤቭሪቲንግ ንፖሊስ ክጓ ናይ ካሊፎርኒያ ታሪክ ኣሎ ዘጋጠመ ጄጄ ሲምሰን እዚ ዓብይ ታሪክ ኣብ ሙሉእ ዓለም ዝብል ኣኪት እቲ ፊት ኣይገበረ እንት ሒዙ ሽዑ ገይርዎ ዝነበረ ግላፍ እሱ ኢሉ ዓብይ ታሽሙ ታ ግላፍ ፈትና ኢሎም ቶም ዲፌንስ ቶም ታኻት ቶም ፕሮሰኪተርስ እቲያ ኣብዚያ በፂሓ ዝፍርቅ ማለት እዩ ኣብቲ ጃጅ ገለ ሙሉእ ፀሊም ይትወዲ እታ ዝሞተት ከዓ ፃዕዳን ፀለምትን ተማቒሎም ኣብ ሙሉእ ኣሜሪካ ኣብ ክልተ ተገሚዓ ዓዲ ክእሰር እዩ ንሕልፈት ገለ እንዳተባሃለ ኣኪትድ ነፃ ኢሉ ናት ጊልቲ if you didn't fit you must acquit ገለ ዝብል ኣላ ኣዘራርባ ፊት እንተዘይገይሩ በቃ ኣይበለን እሱ ይኮነን ማለት ኢላ በኣ ከምዚ ታሽሙ ዓይነት ጥቀሙሉ ኣለዎ ሶ ሂዝ ሚልዮነር ናይ ታሽሙ ናይ ገለ ናይ ባስኬት ናይ ገለ ፀወታታት ገለ ናይ ኩዕሶ ገለ ኣብዛ ዓዲ ፃወቶ ሂዝ ፍሉጥ ሰብ እዩ ድሕሪ ግን ደም ሕማቕ እዩ ድሕሪ ተኣሲሩ ኣብ ቬጋስ ድሕሪ ገለገለ ሕማቕ ታሽም ድሕሪ ኣይሰለጦን ማለት እዩ ላይፉ ተበላሽ ሕጂ እንታይ ንምባል ዘምፅኦ ዘለኹ ኩሉ ግዜ እቲ ሲስተም ክትፈልጦ ኣለካ እቲ ትገብሮ ኣክሽንስ ክትፈልጦ ኣለካ ናበይ ገፁ ክኸይድ ኤቭሪቲንግ you have to know that እዚታት ከዓ ብኢንፎርሜሽን ኢኻ ትረኽቦ ብሓበሬታ ንሕና ፀገም ዘለና ኢንፎርሜሽን ኣይለዋወጥ እዩ ሓበሻ እኮ ኢንፎርሜሽን ኣይለዋወጥ ኣነ የስሕቑን እዩ ንሕና ናይ ስራሕ ናይ ዓብይ ስራሕ ኢንፎርሜሽን ኣነ I don't have a problem I don't have a problem ስኻ ሓበሻ ግን ኣብቲ ዘለኻዮ ስራሕ እታ ዌርሃውስ ድያ ዋላ እንዳ ደርሆ ድያ ዋላ እንዳ ኣብዚ ፋርመርስ ድዩ ዋላ ዝኾነ ኣብኣ ምስኡ ከይትመፅእ ኣይበካን ኢንፎርሜሽን ወይ ርብዒ ወይ ዝተፈራረቐ ኢንፎርሜሽን እዩ ዝወሃብ ዳስ ዋይ ዘይዓብኩት ናትናኩ ሶሳይቲ ሓበሻ ጀነራል እዩ ዝብሉ ዘሎ ኣብ ካልኦት ግን ነናቶም ሕጂ ናይ ካልእ እዚ ናይ ኢስት ኢሮፕ ገለመታት እዞም ሚድል ኤሽያ ገለ እንተሪኢኻ ካምፓኒ ዝሓፅብ ደቂ ዓዱ ብምሉእ ዝሓፅብ ካብቲ ወልዋሊ ጀሚርካ ካብ ክሊኒንግ ጀሚርካ ካብ ኩኪንግ ጀሚርካ ካብ ኦፊስ ጀሚርካ ማናጀር ጀሚርካ ኢምፕሎይስ ጀሚርካ ሓደ ዓይነት እዩ ሕጂ ግሩፕ ኮይኖም ተሳጢሞም ገበንቲ ተፈፂሞም ኣብኣ ክትዕበት ትኽእል ገለንቲ ተፈፂሙ ኣብኣ ክሓልፋ ይኽእሉ እዮም ሓደ ንሓደ ኢንፎርሜሽን ነገረ ስቴፕ ባይ ስቴፕ ሓደ ንሓደ ፑሽ እንዳገበሮ ናይ ባዕሉ ካምፓኒ ከፍ እቲ ናይ ባዕሉ ካምፓኒ ከፍ ከምኡ እቲ ናቶም ኮሚኒቲ ዓቢ
ፅልዋ ይህልዎም ማለት ኢንፍሉዌንስ ይህልዎም ኣብቲ ዘሎ ሶሳይቲ ምዕራባዊ ሶሳይቲ they have influence ምስ ዓበይ ኣሶሲሽን ይገብሩ ሓደ ክንሶም ኣሶሲሽን ይገብሩ ዩኒየን ይገብሩ ነቲ ዩኒየን ዝከላኸል ሎየርስ ዓበይቲ ሓያላት ሎየርስ ማልቲ ሚልየን ካምፓኒ እንተኮይኑ ዓበይቲ ሎየራት ፍሉጣት ሎየራት ከቢሉ ይኽእል ክንክፈካ የለን ማለት እዩ ኪንግደም ናይ ባዕሎም ይፈጥሩ ብኸምኡ ሰብ ምዕባለ ዘብል ሕጂ እቲ ኢንፎርሜሽን ከምዚ ትብል ከለኻ እቲ ሕሙካ ገለ ንምንታይ ትብል ከለኻ ዓጀውጀው ሰብ ክብል ኣነ ይገርመኒ ማለት ኤኒዌይ ከምኡታት ገለ ባታታ ከምዚ ናብ ካልእ ወሲዶሞ ከምዚ ኤኒዌይ I don't give ብዙሕ ኣይዓጠንን እሱታት ኣነ ብኸመይ ኢለ እንታይ ኢለ ንምንታይ ኮመንት እውን ፅቡቅ ኣለኻ ገለ ዝብል መብዛሕትኡ ማለት እዩ 99% ሕማቕ የለን ስለዚ ቁሩብ ገለ ሻዕ እቲ ክንፀምቆ ዳይጀስት ክንገብሮ ኣለና እቲ ዝመፅእ ሓሳብ ዳይጀስት ንገብሮ እንታይ ንምንታይ ገለ ትብል ድሕሪኡ ተን ዘድልያኻ ተወስደን ተን ኔጋቲቭ ግደፍን ንሕና በተን ኔጋቲቭ ንጅምር ከምዚ ኢሉና ሲዲኤል ተዘቢልካ እንግሊዘኛ 5000 መቕፃዕቲ ኢሎም ነቲ ፃዕዳ ገሊኦም በከለታኻ ትብሎ ሃንካፍስ ተኣሲሮም ኣብኡ ተፀጊዖም ፀኒሖም ኢሎም ምስክርነት ኣብዚ ውፅኢና ልኩም ፃዕዳ ማለት እዩ ኣሜሪካዊ ፃዕዳ ምስክርነት ሂቡ እዩ እዚ ተዛሪቡ እዚ ጉዳይ እዚ I thought he was a jack ገለ ገሪሞ እዩ ንባዕሉ ግን ብዓይነ ርየ ገሊኦም ክእሰሩ ገሊኦም መርመራ ክግበረሎም እዚ እንዳተባሃለ ተጠንቀቆ መባልሲ እዛ ሕማትካ go to hell እዛ ከቢድ ይደሊ ካልእ ርእይቶ ይብለይ ብዛዕባ ማለት እዩ እሞ ናይ ላስት እንታይ ካ ትብሎ ኣርእስትና እዚታት መእተዊ ቅንጥብጣብ ኢና ኢሎም ከም ዝበልክኹም ቆሩብ ከተራኸፈን ስለ ዝነበረኒ I was just clear ክኸውን ደልኾ ነገራት ሓደ ስለ ዝነበረ እዩ እዛ ናይ ላስት ኣርእስቲ ግብረ ትምህርቲ እያ ትብል ግብረ ትምህርቲ ግብረ መልሲ እዩ ዝበሃል ንኣብነት ዝኾነ ዓፍራ ርኢና ብዙሕ ሰብ ገረሞ እቲ ሰብ ልምዲ ዘለዎ ኤርትራውያን ኣብ ምቕንፃል ንፉዕ ወይ ሓርኮትኮት ዝብል ከምዚ ሕጂ ኢንፎርሜሽን ዲ ካልእ ዲ ፖለቲካ ገለ ኣነ እኮ ይዋድኡ እንታይ ገደሰካ እውን ዝብሉ ነይሮም እዮም ዋላ እቶም ፀላእትና እውን እቶም ሕማቃት ይዋድኡ ግን ክብል ኣይክእልኒ ምክንያቱ ሪስፖንሲቢሊቲ ስማዓኒ ዘለና ሓሳብ ከካፍል ኣለኒ ንምንታይ ኣብ ኔክስት ማለት እዩ ሎሚ ኣብ መንጎ ትግርኛ እዚ ዓብይ ብሄር ሽግር ተፈጢሩ